سلامتنا أبزز اللهم يبصحكم كم يتقنوا زخبركم تختتلتي مدبات سينما سمرة أبز حلفة قدام يكفال زانتا زرقي أقربنا لكم منبارنا زذكريو نلومون كالأي كفالينا حيزنا لكم قريبنا زلنا أبز حلفة قدام يكفال زانتا زرقي أرام مسحافتنا ديون صبق هيوتي حلف كم زنبرن صبق نمرداء منفس كم زنبرمن بدحرزي مسحانتي نما حزاء بيلو ختم مارز نابتكالوم مزمزت عيدا استبهلت قوال كم استلالينينا تخطاتلنا نيرنا كال اكفال زانتا زرقي تخطاتلو أنتي نندا من سبكتي زخا كم زازي فلتأكنا عيك الشخص تكون لي تحسب اللغي أيدا بوء بلا تهانك أنا أخذ وتص زتلا على التمثل أنت هيدا أم مغلطي فيك تحركي أنا استزارب كوخس اللي زي تحسب زي كونس أبترأس لبونا خي يقوب بإز مثلا نتزاريبه كيس توهلت الله نزمو القطة زربا كتم عراري توقيات أيد لي أنني زمعدني أيد لي أنني زمعدن سب كم زي فتو دما دقاقي ما نجيركي بزخونة انت تعملني دحر فرق ساعات ما تقبرلكي مستي نهراز ملسطو ابتعزبتي محازا اخي تاعتو سكفتاني روا قنقا بمحازا انت دا تفليطو كتنصلا تقولتات هالو كم محازا ترخبو زنبرت ربحاتات كتسونيا زبزح غزي نليتاو تلهيتيلا كتوص انكلا كداونتي بعلي اتهبا كاب غزا ختمص ايتصلن احواتا جن كشجروا أم سلزي نزرب حتاتا كيتسنو طلباتا كتمال اللوا كيف توت دما حساب محزقا كم استسمع معتلو ملأختي صحفت لام أبز بزح اندا مكراي فيلوتاتين آتين عينن زعقبالو جن يرخبان مسبو زوح كوللن دخامن أيدا كج متسيوا نبرم أبزي أني مودات أيدا حفتي ميلات محزقا زبزح صورتن بسقطات عبليلو كتريون كلا أسكيفات تأنيرام انت هيدا زي عملا حدش بهر مزيا زي بلتونا يكونتن نايدا قدم حجي بوعي آيات فلتاب حري أب قطعا ناي مسل چاو منفس ترأي ناي مرعا بيلو أم ممرات سنبر خلال نتنكل التمحازوت أنصار سمعيتات زهبي نيرو أم ميلات ناي حاقوس هواهو كفترن كلو سمعيت أيداغن بتقدمكو زبل حسوم كنئي تمچاليحو ازي أول دي رأيلنا وشت غفلي مساعتوا أيدا زتساربت تقاليو قلت إفن وديئن كخدا لعلمتن تهويقا نبرد زيت حقو سلو فيلو اندام ما تاقت مرز كتوعل في التاواي كونن نعاخديو تزبط فترت قوهي آزر رقاق لوس قالات ناب إزانا تلأخم ميلات لعلينا بكالك كتأمت أقالبو أمي نبران نايزات رئازل لخسب نبر ما حزاي مبال زعات أغايات مسل كم قواني أزنت إلا طام سمعت وشتقا سعريرو نبران بتحوت لسان بحرق رقوت أقروم رمد أوف شياتي انقع استنفسان حجي تبو زربا سمعك نشكورينا لعلتي فيلو تخاريو زأتووتت كالا أربح مغسبي رخيبو زتأززو فيلو كيورده علال مستوي زر خفتاب تحتوي نقول لعل جنزب مستبق تقال معلال كم زربح حشوق سبالي مسل انت هيد أقصاب كندس تستنفس كتا زاربو دليانبر أبقا قسا زربوؤوس جناب آقون كلو قوبا بلاتو يام أمنا هيوات تماكرا أودات متأتاتاوي علالي لوم زت قوملو قانقا نعاقا ايت أفانيو أو حج زي تحسب سرح ترخيبو بلتان نفسام مسؤول تحلفو نايفنت زهيوت بسئلي أمرأة إنها قرصت أبس مران كلنا نعقد تمثل قنجو ختم نتقنص أيكون ده مسلكي وحلل النات الزراربو سريقوا قرني بعينا الناس لملمت كنفرا إن رمات قطت بسياف تأمتطوب بقبلا نيهادن مرببا كتفنولو أنستاوي صباقيا أبقصا عخاليلا دربيتلو نأودات معنززي كنا قال فرقت قال نستيتيو سحبهم إلى سلتأمن
ልዕሊ ካልኦት ህዋሳታ ጽባቐኣ ኣብ ገጻ ዘንበዩ ዕውት መስርሕዩ እንደገና ኣዒንታ ኣብ ሙሉእ ነፍሱ ተኸለተን ሙሉእ ነፍሱ ብጭሕሚ ዝተጎበአ ግርማ ሞገስ ዝዓሰሎ ዓንተር መንእሰዩ ድልዳለ ሰብነቱን ተኸዲንዎ ዝነበረ ሙሉእ ዕጥቂ ባድላን ርኢኻ ንትካሉ ባዕሉ ኣድቨርታይ ዝገብረሉ ዘሎ እዩ ዝመስል ክንደይ ከይሙጭ እዩ ኣይዳ ብውሽጢ ልባ ተዛረበት መልክዑ ጥራይ ግን እኹል ድዩ እንተኾነ ሓደ ዘይስገር መርገጽ ኣለዋ ይኽፋ ይጸብቕ ናይ ሆይ ሆይታ ድሌታታ ዘማልአላ ባዕልሁት እርጅባ እንተኾይኑ ኩሉ ጽቡቕ እዩ ኣኺሉ ዝተርፍ እዚ ኸ ካበይኖት እዩ ካብቶም ዘለዎም ንዝፈትዋ ተነስነስ ዝብሉ ድዩ ዋላስ ካብቶም ዘመናውያን ኣወዳት ኣብ ናታ ዓለም ሶኪዓ መመያ እናገበረትሉን ከላ ሃንደበት ሜላት ፍርቂ ምምልላሶም ክትሰምዕ ጸኒሓ ተሓወሰቶም ጽቡቐይ ሎሚ ኣዋልዳ ኣስመራ ኣዝየን ጎሪሕንን ንመርዓ ምስ ዘይውድአለን ወዲ ሕግብግብ ምባል ክሰራታቱ ተገንዚበን ክእልያሉ ጀሚረን ኣለዋ ከም ሓውሲ ዋዛ ኢዳን ናሓወሰት ክትዛረብ ጸኒሓ ምረቓ ብምውሓጥ ቀጸለት ንስኻ ድማ መርዓ ትጸልእ ወይ ትፈርሕ ከይትኸውን ጽቡቓተን ዝሃድመኻ ዘለዋ ኣስናና ብኸፊል ጋሊሃ መደረ ኣዛዘመት ዘረባ ሜላት ንኽልተ ኣርእስታት ዝዓለመ እዩ ነይሩ በቲ ሓደ ወገኑ ንኣይዳ ለባማታ ዋልድ እንታይ ከም ዝገብራ ንምዝኽኻር ክኸውን ከሎ በቲ ሓደ ወገኑ ድማ ብመን ይፈልጥ ከተቀራርብ ተወሳኺ ዕላማ ሰሪዓ ዕድል ጓል ኣብ ዝኾነ ቦታ ተዘሪኡ ክጸንሕ ከም ዝኽእል እዩ እሙንተኣ ስለዚ ነታ ትፈትዋ መሓዛኣ ዘይትኾኖ ኣይክህልዋን እዩ ከምዚ መሓዛ ክጽቡቓት ውሒደን ኣብ ምርካብ እንዳተሸገርና ፍሩያት ዒንቱ ኣብ ገጽ ኣይዳ ተኺሉ ተዛረበ ንሱስ ሓቅኻ መሓዛይ ኣብ መሸጣ ወሪዱ ዓይኒ ንጉስ ዝዕድግ መልክዕ ዘለዋ ብዝኾነ ኣይዳልካ ጸዋዕያ ንሱ እውን ስሙ ሓበረን ኣይዳ ነዛ ስማ ክትነግር ሕፍረት ዝወሓጣ ሰብያ ልዕሊ ኣይዳያ ትተዓጻጸፍ ነይራ ጽቡቕ መሓዛኣ ዘፍትወላ እምንቲ መሓዛያ ሜላት ኣንቲ ዘምጻእ ክጌርክ ዘይትኸዲ ኣይዳ ቅጭ ከም ዝመጻ ጽውግውግ እናበለት መሓዛኣ ንዝጀመረትላ መድረኽ ተዋስኦ ብዝሓየለ መልክዑ ቀጸለቶ ሕማቕ ጽቡቕ ከምቲ ኣብ ካልእ ቦታት ትገብሮ ፍኑ ዘረባ ምስንዳው ኣብ ትዕዝብቲ ከየእትዋ እዩ ስክፍታ ድሓር ከዓ ጽቡቓት ኣወዳት ሶግዶም ደም ትብለሎም ጋል ከም ዝፈቱ ሕልፍ ኢላ ተስተብህለሉ ሓቂ እዩ ስለዚ ካበይኖ ታወዳትዩ ኣራም ከይፈለጠት ስቂላ ከተህተፍትፍ ኣይመረጸትን ብዝተኸኣለ መጠን ቃላታ ከተወርጽጽ ድማ ቀንዲ ዕላማ ኣኾነ እዚኣ መውርደልና ክራይ ድማ ሓብረና ዝሓወይ ኣይዳ ህውኽ በለት እንጀራ ኮይኑ እምበር ንዓኽ እንዳብጥረዩ ሻኸ ተስተያና መታን ግን ክንእውደክን ይሓይሽ ፍርቂ ናይ ተመካረይ ቤሎ ኣጉዲሉ ሓበረን ዋው ኣኽብሮትካ ልዕሊ መጠን እዩ ናይ መርዓውትን መሓዝትን ዝኸውን ክዳውንቲ ድማ ካብዚ ኢና ክንከረ ሜላት ምስጋና ገለጸት ኣይዳ ግና ዘረባ ከምዘ የጽረየ ህፃን ተዓኒዳ ትሰምዕ ነበረት ስለቲ ኩሉ ምትሕባርካ መጀመርታ ነመስግን እዚኣ ቁጽር ቴሌፎንና እያ ኣብ ቁራጽ ወረቐት መስኪባ ሃበቶም ኣብቲ መርዓ ቀዳማይ ተዓዳም ምዃንካ ክንሕብረካ ንፈቱ የቐኒየለይ ሩሑስ ጋማ ኸኣ ሰናይ ትምኒቱ ገሊጹ ተፋነወን እቲ መርዓ ኪኖ ጽምብል መርዓውቲ ሌላ ኣራምን ኣይዳን ዘራጉድ ኮይኑ ይቐሪቡ ኣይዳ ኣብ ቋንቋ ፍቕሪ ዘለዋ ምልከት ዘመስከረትሉ ፍጻሜ እዩ ብዘይ ልሳን ኣነቓቓሒ ምንቅስቓሳታ ይዛረብ ነይሩ ምስቲ ተፈጥራዊ ጽባቐያ ኣማዕሪግዎ እዩ ኣራም ኣብ ማዕዶ ነይሩ ኣይዳ ቀመጽመጽ እናበለት ቀልቡ ምስሓብ ተተሓሓዘቶ ኣይጸንሐን ኩለንትንኡ ብዘይፈልጦ ስምዒት ተዘረፈ ኣዒንቱ ኣትኪሉ ብዘይ ምቁራጽ ክትምታ ምስ ጀመረ ዕላማ ኣይዳ ሽቱኡ ከም ዝወቕዐ ተበሰረት ኣወዳት ኣብ ምስሓብ ንእትገብሮ ምንቅስቓሳት ስዕረት ቀሚሳትሉ ኣይትፈልጥን እያ ግዜ ቶርታ ምቑራስ ኣኸለ ሜላት ንምንቅስቓስ መሓዛን ኣራምን ክትከታተል ጸኒሓ ነታ ህሞት ክትጥቀመላ በዒንታ ኣራም ናብ እንክቐርብ እንጉዶ ተቕረበትሉ እዚ ገባር ጽቦና ጆሲ ኣብ እዝኒ መርዓዊ ተወቲፋ ኣዳመጸት ካብቲ ዳስ ዝወፅእ ዝነበረ ጫውጫውታ ንዝተዛረበካ ሰብ ብንጹር ክትሰምዖ ዘሸግር ነይሩ
ኣራም ኣብ ጥቕኡ ንዝነበሩ ሰባት ፎክፊጉ ተወተፎም ርሑስ ጋማ ይግበረልኩም መርዓውቲ ኣንጻርቲ ረባሽ ድምፂ ክዕብልል ድምፁ ኣበሪኹ ተዛረበ ስለቲ ኣኽብሮትካ ንሕና እውን ይቐኒልና ኣራም ሓወይ ልክዕ ንምዃን ኣብ ፍቕሪ ኣይዳ ንዝነበረ ክብሪኡ ናብኡ ከም ዝሃልል ገይርዎም እዚ ስምዒታት ግን ኪኖ ሜላት ኣይዳ ክትርዳኣሉ ብሂጉ ኣይዳ ንሳልሳይ ዓርኪ ከተኸልስ ፀኒሓ ኮነ ኢላ ተጎዝጊዛቶም ቀኒኤ እሞ ኣኸልስኒ እንተዝብለክስ እንታይ ንበልክኒ ሽኮሪና ኣብ እዝና ቀሪቡ ሕሹኽ በላ ኣራም ዘይቀና ኣይ ወለድ መበልኩኻ ካልአይቲ መሓዛ ነቲ ቀዳማይ ዓርካ ኣኸሊሳቶ ኣኸሊስዋ ድማ ሳልሰይቲ ምስ ቀዳማይ ዓርኮን ተመላሊሶም ንዓይ ግን ናትክን ካልም ኽላስኪ ይቕኒእኒ ዘሎ ንለባም ኣመተሉ ብዘስማዕ ኣዘራርባ ተዛሪቡ መርዓት ንዝወርወረትሉ ኹላሶ ክቕበል ካብኣ ማሕደገ እንካባ ቀኒአ ደይበልካንን ነታ ቶርታ ሒዛ ዝነበረት ማንካ እናወጣወጠት ሰብ ከይሪኣ ብኽዳኑ ጎቲታ ኣቕረበቶም ብድሕርዚ ኣይተጋደፉን ኣራም ናተይ ከውለይ ዝብላ ዝሐንቀቓ ተሐንቅቆ ኣማኒት ረኺበ እዩ ዝብል ዘሎም ናይ ኣይዳ ኩሉ ተሸፊኑ ዝነበረ ሕማቕ ኣበራት ዝፈልጦ ይነበሮን ድሕረ ባይተኣ ኸጽንዕ ከም ዝግብኦ እውን ኣይተገንዘበን ኣሚንዋ ፍቕሪ ጥራይ ተስተምህር ናይ ሰላም ርግቢት ኢሉ ምስ ኣመነላ ድማ ንመሳኹቲ ልቡ ክሳብ ዓንቀሩ ጋሊሁላ ብዘይ ቀል ዓለም ድርግም ኢላ ኣትያ ኣብ ልዕሊ ኣይዳ ዝነበረን ፍቕሪ እዚልካ ዘይግለጽ ነይሩ መምህር ምስ ድንግል ልበይ ግዲ ረኺባትኒ ልዕሊ መጠን የፍቂርያ ክገርመካ ንዓኻ ሕጉስ ወላ ንመሓዝታ እየ ዝኸድኒ ነይረ እምቧ ተግባራቱ ፍሽኽ ከም ዝብል ገበረኒ ኣስሒቕካ ዶ እቲ ጸኒሑ ዝተዋሃረ ድጉል ባህራ ሰበሰብ እናሰማዕኮ ኣይ ኣምኖኒ ነይረን ተበልኩኻኸ ከመይ ዘይተኣምኖ ነይርካ ህይወቱ ካብ ግዜ ናብ ግዜ ኣዕናዊ ጌጋታት ክኽሰቶ የስተፍል ነበርኩ ዘፍቀረኩ ዕውር ጥራይ ኣይኮነን መምህር ጸማሙኒ ፍቕሪ ዘስተምሃሮ ወላ ርድኢት መጠወለይ ድሓር ድማ ዝሰማዕኮ ሓቅነቱ ኸይረጋገጽኩ እንተነጊርያ ከይተሃድመኒ ፍርሃት ነይሩኒ እዚ ኹሉ ፈላጤይ ምሳይ ምዘይ ትኸይድ ሰብ ይዘውር ምህላዊ ክነግረን እንከሎ ጸማም እዝነ ዝህቦ ነይረ ናይ ምሕሻሽ ባህራ ካብ መዓልትና መዓልትና ሳዕረረኽ መጽእ እንከሎ ኣቓልወይ ብፍቕሪ ተሸፊኑ ጠለባታን ክዘይድ ኢደ ሂበላውን ኣይፈልጥን ዝደለየቶ የመላኣላ ናብ ዝደለየቶ ከተማታት ምዝዋር ካብቲ ዘጸልላ እዩ ኣነ ድማ ከም ተወጣጢ ሪሞርክ ያደ ድሕራ ስራሕከ ምስ መን ትገድፎ ነይርካ ማለት እዩ ክሳብ ክንደይ ነፍሱ ረሲዑ ከም ዝነበረ መምዘን ክወስደሉ ኢለ ሓሲበ ኣብ ስራሕ ደኣመን ኣዋድ ነይሩኒ ድዩ ኣደያ መገሻ ፍሬታ ሓፍተይ ድማ ካብ ምዝራብ ሓሊፋ ሕጂ ደይልወጥ ድሓርና በለታት ትጽበየኒ ነይራ ለውጢ ይትረፍ ግን ምምሕያሽ እውን ኣይምጽኹ ብድሕሪ ዛብ ህይወተይ እቲ ዝዓበየ ጌጋ ዝበልኮ ፈጺመ እንታይ ንሱ ሕማቕ ከየስማዓኒ እናተሸቕረርኪ ጠይቐዮም ካብ መዓልቲ ናብ መዓልቲ ዝፍጽሞም ዝነበረ ጌጋታት ሓደገኛነቶም ኣርዓደኒ ፍቕርን ተሃዋኽን ዝመንቀሊኡ ብዘይገለ መጽናዕቲ ኣብ ዓመተ 2011 ምስ ኣይዳ ቃል ኪዳን ኣሲርና ብቕድሚኡ ግን ዝተረዳዳእናሉ ጉዳይ ነይሩ እዩ ጉዳይ እወ ሓደ መዓልቲ እቲ ብሰብ እትሕመየ ኩሉ ተቢዐ ነጊርያ ሓቂ ሓይሽ ኩሉ ቁኑዕ ከም ዝነበረ ይሓቢራትኒ ወልፋ ግን ኣብ ለይታዊ ትሊታት ኬድካ ምስዕሳዕ ጥራይ ምዃን ይሓቢራትኒ ኣብቲ ሽዑ ግዜ ተኣሪማትሉ ምንባራ ድማ እቲ ዝዓበየ ስሙ ምዃኑ ተረዳዲእናሉ ስነ ስርዓት መርዓ ድማ ፈጺምናዮ ካብ ኣባላት ቤተሰበይ እኳ ኣሚኑ ዝተቐበሎ ሰብ ኣይነበረን እንድዩ ግን ናተይ ምርጫ ከኽብሩ ምሳይ ከይፈተው ተሰማሚዖም ጽቡቕ ነገሩ መርዓና ምስ ናይ ፍሬት ሓፍተይ ኣብ ሓደ ዳስ ይውዒሉ ሃይ ስኩል እናተምሃረት ምስ መምሃርታ ዝነበረ ኣብ ካናዳ ምስ ዝቕመጥ መሓዛያ ተመርዓ ሕጂ እያ ተቐመጥ ዘላ ብዛዕባ ሓፍቱ ዝርዝር ሓበሬታ ሃበኒ እሞ ድሕሪ መርዓኻ ሓዳር ብኸመይ ተኸናወነ ናይ ኣደይ ስራሕ ባዕለየ ኸብርያ ጀሚረ ዱበይ እናኸድኩ ሸቐጥ ተተሓሒዝዮ እንታይ ደኣ ነደይ ክዕርፋ ኣንታ ንዓና ኸተዕቢ ኸርተት ዝበለትሉ እዋን እኮ ይወሓደን ናይ ቀደም ስራሕካ ኸ ንሱ ናብ በዓልቲ ቤተይ ኣይዳ ሓዲገዮ መዛወሪት መኪና ከይተረፈ ኣብኡን ከላ ኣብ ክንዳ ኣደይ ብእግራ ስቤዛ ተምጽእ ንኽትሕግዛን መመላለሲት ቤተክርስትያን ንኽትኮናን ኢና ገዲፍናያ እምበር ካብ ሃገርና ወጻእ ክሰርሕ ኢለ ካብ ዝሓስብ ክሸጠየ መዲበ
ስለዚ ኩላትና ተሓጋጊዝና ሓደ ህጡር ገንዘብ ከነኻዕበት እዩ ከም ዕላማታት ተሒዙ እሞ ጽቡቕ ቀፂለ በለኒ ውሽጠይ ዕግበት ተሰምዖ ኣስናኑ ኸይርአየ ክምስ ንኽብል ኣብ ቃልሲ ኣተወ كبرات سمعتنا كالأي كفال زانتا زرقي أبزي تزازيمالا كومنت شير لايك كوم سبسكرايب أي تحمقون نابلنا أبزي متزمدنا سالساين نيمود أتان كفالا حيزنا لكم كقربنا كساب شعو سنايك أنان خلنا